መልክዕ መሬት ካብ ዝጸንሖ ናብ እተደልየ ቅርጺ ብምቕያር ናብ ዝተፈላለየ መዓላ ይትግበር። ሓባጥ፣ ጎባጥ፣ ሃጓፍን ጸዳፍን፣ ወሽመጥን መንቀራቕሮን፣ ኩጀትን ጎቦን ከም ጽፍሒ ጎልጎል ይድልድል። ኣብ ዝተፈላለየ ኣገልግሎትን ማሕበረ ቁጠባዊ ህይወትን ወዲ ሰብ ይውዕል። ብሓያል ጥበብን ጻዕርን ዘዕግብ ውጽኢት ይህብ። ንመሬት ሕርሻ ምቹእ ዘይኮነ ባህርያዊ መልክዕ መሬት ናብ ኣድማዒ ቦታ ልምዓት ተቐይሩ ምርኣይ ናብ ዘይኣገራማዊ ስራሕ ካብ ዝቕየር ውሑድ ዓመታት ኣይገበረን። ከውሒ ብምብሳዕ፣ ጎቦ ብምቕዳድ፣ ኩርባ ብምፍራስ፣ ከም ጽፍሕን ጎልጎልን ብምድልዳል በበይኑ ዓይነት ሕርሻዊ ምህርቲ ይህብ። ከመይ ጸኒሑኩም ንዝብል ከኣ፣ እቲ ቦታ ብዓይንኻ ከማን ትርእዮ ኣለኻ። ዋላ ሓንቲ፣ ኩሉ ግዜ መሬት ኤርትራ ሲ እንድሕር ሰሪሕኻያስ፣ ዋላ ሓንቲ እንተ ደኣ ሰሪሕኻ፣ ኣብ ዝኾነ እንድሕር ሓደ ጉልበት እንድሕር ኣፍሲስካላ፣ ደይከውን ነገር የለን። ነዝስ ምናልባት ደቂ እዛ ዓዲ ፈልጥዎ ወይ ዝኾነ ሰብ ቅድሚ እዚ 10 ዓመት ዝብለካ ዘለኹ ነዚ ከባቢ እዚ ዝረኣዮ ሲ እንታይ ይመስል ነይሩ? ከምዚ ስሑግ ኣብዚ ልዕሌና ዘሎ ልክዕ ከምኡ እዩ ነይሩ። ዋላ ሓንቲ ዝኾነ ነገር ኣይነበሮን። ግን ኩሉ ግዜ እንድሕር ደኺምካላ መሬት፣ እንድሕር ደኺምካ፣ እንድሕር ረሂጽካ ከምዚኣ ጌርካ ትበካ ምዃና ኢና ንሕና ሕጂ ፈሊጥና ዘለና። ካብኡ ተተባቢዕና ኢና ኸዓ ሕጂ ካብዘን 800 በብቁሩብ መሊስና ክንደን ወሲኽናለን እዘን ኣብ ልዕሊአን ዘለዋ። እንደገና ኸዓ ካብኡ ከዓኒ ከምኡ ወሲኽና። ሕጂ ሓፈሻዊ እቲ ገረብ ስጋዕ 2100 ንኸውን እዩ እቲ መንደሪኑ። መንደሪን 140 ንኸውን ኣሎ። ለሚን ከኣ 100 ሓባ ኣለዋና። ሕጂ ኩሉ ሙሉ እቲ ገረብሲ 2100 ይኸውን ኣለና። ሕጂ ኩዒትናዮ ዘለና ከኣ 700 ጎዳጉዲ ከኣ ንሕጂ ክንተኽሎ ኣብዚ ዝመጽእ ዘሎ ክራማት ከኣኒ ተኺልና፣ እዚ ኣዳሊናዮ ኣለና ማለት እዩ። ፍርያም ሓመድ ዘለዎ ዘይምቹእ መልክዕ መሬት፣ ኣእምራዊ፣ ጉልበታውን ማላውን ወፍሪ ብምፍሳስ፣ ሰፊሕ ሕርሻዊ ወፍሪ ብምክያድ፣ ኣድማዒ ምህርቲ ክርከብ ይከኣል። ቀላጥን ለማጽን ጎቦ ናብ ሓምላይን ቆጽልን ገረብ ፍርታታትን ተቐይሩ፣ ህይወት ኣፍረይቲ ብምቕያር፣ ዕዳጋታት ኣብ ምምላእ ምቕሉል እጃም ይሕዝ። ከምዚ ዝኣመሰለ ተመክሮታት ኣብ በበይኑ ከባቢታት ኤርትራ ብኣብነት ይጥቀስ። ቦታ እንድሕር ሰሪሕኻሉ፣ ተደኲዕኻ፣ ተደኺምካሲ፣ ዋላ ሓንቲ ጸገም የለን። ምናልባት ኣነን እዞም ኣብዚ ምሳይ ዘለዉ ኣባላት ከኣኒ ካብዚኣ ለይትን ቀትርን ዋላ ሰንበት ትኹን ዋላ ለይቲ ትኹን ካብዚኣ ኣይንፍለን ኢና። ኩሉ ግዜ ሕርሻ ኣብኣ ምሳእኻ ክትከውን ዘለካ፣ ሰንበት ትኹን ለይቲ ትኹን ቀትሪ። ስለዚ እንድሕር ደኺምካሉ፣ ዘይከውን ነገር የለን ማለት እዩ። ብዓይንኻ ትርእዮ ኣለኻ። ዋላ ሓንቲ ጽቡቕ ውጽኢት ህበና። ንብሕጂ ኸኣ እቲ ተስፋና። ቅድሚ ሕጂ ንሕና ዋላ ሓንቲ ካብዚ እቶት እዚ ስታይ ዝገበርናሉ የብልናን። ሓፈሻዊ ግን ንሕና እቲ ራእይ፣ ንሕና ካብዚ እቶት ተረኺቡስ፣ ከተብቶም ዘይኮነ፣ ንሕና ነቲ ህዝብና ከመይ ጌርና ኣብ ዕዳጋታት ነቕርብ፣ ነቲ ህዝቢ ከመይ ኢሉ ዕዳጋታት ብሕሱር ዝተፈላለየ ፍርያት ረክብ እዩ ስታይ ዝገብር። ንሕና ከም ማሕበር፣ ከም ትካል ኣብ ዘለና ጽባሕ ንግሆ ገዲፍናዮ ክንከይድ ንኽእል ስለ ዝኾነ፣ ናይዚ ከባቢ ስታይ ማለት እዩ እዚ። ስለዚ ከምኡ ስለ ዝኾነ ኣብዚ ብዙሕ ቱቦታት ብዓቕሚ ናህና ከም ዝብለካ ዘለኹ ካብ ገለ ስታይ ጌርና ስጋዕ 1600 ንኸውን መስመር ናይ ቱቦ ኣብዚ ዝረኣኻዮ ዘርጊሕና ኣለና ማለት እዩ። ቱቦታት ዘርጊሕና፣ እሱ ከማን በዓልና ዝኾነ ክኢላ፣ ዝኾነ ድራብሊኮ ኣምጺና ኣይኮናን። በዓልና ኢና ንዕን ከማን ሓኾት እንዳበልና፣ ስኒ እንዳውጻና፣ ገለ እንዳገበርና ስታይ ንገብሮ። ስለዚ እቲ ኣብዚ ንገብሮ ስታይሲ ዝኾነ ሓገዝ ወይ ካልእ ሓተትናን በተን ጻዕርና ንገብረን እየን። ዋላ ኣብዚ ብዝሒ ሰብ ከማን የብልናን። ሰብ ኣብዚ ጉልበት ትርኢ ከለኻ ዋላ ሓንቲ ሰብ የብልናን ኣብዚ። እዞም ትሪኦም ዘለኻ ካብ ሓሙሽተ ሽዱሽተ ዘይበዝሑ እዮም ኣብዚኣ ዘለዉና። ከባቢ ጊንዳዕ ኣብ ዝርከብ ጎቦታት ናብ ሰፊሕ ልምዓት ጀራዲን ተቐይሩ ዘሎ ሓደ ኣብነት እዩ። ኣብ 2006 ብውሑድ ዓቕምን ውሱን ማልን ግን ከኣ ሓያል ናይ ስራሕ ወንን ዕላማን ተበጊሱ። እቲ ቦታ ኣዝዩ ቀላጥን ሰሳውን ጸንሖ። ብዘይካ ሓንቲ ናይ 6 ሜትር ዒላ ምንጪ ማይ ኣይነበሮን። እታ ዝርካባ ዒላ እውን ኣብ ምድራቕ በጺሓ ነበረት። ውሑዳት ገረብ ኣራንሺ እውን ኣብ ምንቃጽ በጺሐን ነበራ። ኣባላት እታ ማሕበር ብዘይካ ሓያል ወኒ ስራሕን ምጡን ናይ ኣሕምልቲ ጀርዲንን ተመክሮ ፍረታት ኣይነበሮምን። ክጅመር ከሎ ልክዕ ከምቲ ኩሉ ሰራዊት ይኹን ህዝቢ ነቲ ህንጸት ናይቲ ሃገር ወይ ፍርያት ነቲ ህዝቢ ንምቕራብ ካብ ምባል እቲ ክንጅምሮ ከለና ጀሚርናዮ። ስለዚ ኣብቲ ነዚ ኣብ ዝጀመርናሉ እዋን ኣብ 2006 ኢና ናብዚ ቦታ እዚ መጺና። 2006 ክንመጽእ ከለና እዚ ትሪኦ ዘለኻ ቦታ ዋላ ሓንቲ ዝኾነ ነገር ኣይጸናሓናን ኣብዚ። ኣብዚ ሓንቲ ዒላ ኣብዚ ኣላ ናይ 6 ሜትሮ፣ 7 ሜትሮ ትኸውን ብሰብ ተፋሕረት ዒላ ኣላ። ንሳ ጸኒሓትና። ኣብዚ ከኣ ብታሕቲ መሸላ ዘለዎ ትሪኦ ዘለኻ ከኣ ዝነቐጸ ኣራንሺ ጸኒሕና። ስለዚ መጺና ነታ ዒላ ፈቲናያ። ዋላ ሓንቲ ናይ ፍርቂ ሰዓት ማይ ክትሰድድ ኣይከኣለትን። ድሕሪኡ ሰብ ካብ ዓላ ቁሩብ ተመክሮ ናይ ዒላ ምጽሓር ዘለዎም ኣምጺና። ጽሒርናያ፣ ዋላ እሳ ጌርና እውን ክትከውን ኣይከኣለትን። ብድሕሪኡ ንሕና እውን ከም ዕላማ ናብዚ ጎቦ እዚ፣ ነዚ ታሕቲ ቀደም ምስታይ ዝበለ ቦታ ስለ ዝኾነ፣ ኣብ ከባቢና ዘለዉ ሓረስቶት ተመክሮ ካብኣቶም ብምርኣይ፣ መሬት ለምዕ ምዃኑ ወይ ደኺምካ ስታይ ይገብር ምዃኑ ስለ ዝረኣና ኣብዚ ከባቢ፣ ናብዚ ጎቦ እዚ ኢና ስታይ ጠመተ ጌርና ማለት እዩ፣ ናብዚ ትሪኦ ዘለኻ ጎቦ። ዲበሊ 13 ሰነት ዋዲሌኮ መጽኤኮ ልሽቅልሊ ነወሻ ኣስደብዴኮ ወለሊ ምን ሰልፍ ማዕነቱ ዲበሊ ነወስና እነመጽኤና ልኩሉ ለሕፈር ልግባ ወለሊ ተክሊ ልግባ ምን ፍልፍል እነምጽኤና ነወስና ተከልና ማዕነቱ ትሪኦ ህሌካ እንተ ተከልናሁ ልሽቅልሊ ትሪኦ ህሌካ ነወስካ ፋረ ሃለ። እንደምጽኤናሁ ምን ኣዘ ኮስኳስ ህላ፣ ላዝም ኣስተዮት ማይ ህላ፣ ዲብ ኮስኳስ እንዳዓልካ ዲብ ኣስተዮት ገይስ ማዕነቱ። ምን ኣስተዮት ዲበ ዓሓ ህለ ያገልና፣ ዲበን ማን ገይስ ማዕነቱ። ከመላ ርኢካሁ። እሊ የኒ ኣበላ ርኢካሁ፣ ሓቆ ሸቃልክ ሸቀ፣ ሓቆ ሸቀይካ፣ ላዝም ቱ እላይካ ትረክብ ማዕነቱ። ኣብዚ ካብ ዝመጽእ ከኣ ዳርጋ 2010 መጽእ ኣለኹ። 8 ዓመት እያ ብድራውሊኮ ኣብዚኣ ቦታ ሰርሕ ኣለኹ ማለት እዩ። ብድራውሊኮ ጥራይ ዘይኮነሲ ብሓፈሽኡ ኣብዚ ቦታ ኣብ ዝኾነ ናይ ስራሕ ምንቅስቃስ ዘለዎ ቦታ ኣቲና ንሰርሕ ኣለና፣ ንተሓጋገዝ ኣለና ማለት እዩ። ኣቶ ገዳም ስዩም ኣካያዲ ስራሕ ማሕበር ኣፍረይቲ ፍረታት ጊንዳዕ እዩ። ምድግጋፍን ምክፍፋል ኣፍልጦን ዝምስገን ባህሊ ሕብረተሰብ ኤርትራ ምዃኑ እዩ ዝምስክር። ካብ ሰብ ተመክሮ ዝረኽቦ ኣልያ፣ ምኽሪ፣ ደገፍን ሓገዝን ነቲ ስራሕ ክኣትውዎን በቲ ክኸድዎ ዝግባእ መንገዲ ክጓዓዙን ከም ዝኸኣሎም ይሕብር። ነዚ ኣራንሺ ክንገብር ምስ መደብና ግን፣ ኣብዚ ከባቢና ኣለዉ ሓረስቶት ብዙሓት እውን ኣተባቢዖምና ማለት እዩ። ከም በዓል ማሕመድ ረመዳን፣ በዓል ወዲ ማርዮ፣ በዓል ዝተምኖ ኣብኦም እንዳኸድኩ ኣነ መጽናዕቲ ክንገብር ጀሚርና ማለት እዩ። ብዛዕባ ኣራንሺ፣ ኣራንሺ ሲ ሓደ ክንደይ ብክንደይ ክትረሓቕ ኣለካ፣ ካብ ሕድሕድ ክንደይ ክትረሓቑ ኣለካ፣ ክንደይ ሜትሮ ከ ጉድጓድ ክትኩዕተላ ኣለካ። ቅድም ኣብኦም እንዳተመላለስኩ ኣነ ከይደ ማለት እዩ። ማለት ነዚ ሕርሻ ንዓይ ሓላፍነት ስለ ዝተዋህበኒ ኣነ ቀጻሊ ናብኦም እንዳኸድኩ ኣብ ከክንደይ መዓልቲ ከ ክሰቱ ኣለዎ፣ እንታይ ድኹዒ የድልዮ፣ ብሓፈሻዊ ኣነ ነዚ ናይ ዓበይቲ ኣራንሺ ቁሩብ ምስታይ ገይረ ብድሕሪኡ ካብቲ ናቶም ወሲድና ነዚ ጎቦ እዚ ባዕልና ዋላ ሓንቲ ዝኾነ ነገር ሃንዳሲ ዘይመጸና ባዕልና ብጉልበት 5 ብ5 ክርሕቕ ከም ዘለዎ ስለ ዝሓበሩና እቶም ክኢላታት እውን እቲ ኣራንሺ ብኸምኡ እንዳዓቀና ኢና ኣነን እቶም ኣብ ትሕተይ ዘለዉ ኣባላትን ኮይና ነዚ ትሪኦ ዘለኻ ስታይ ገርናዮ ማለት እዩ። ብድሕሪኡ በብዓቐን ኢና ኸይድና ኣብቲ፣ ምኽንያቱ ሕርሻ ከቢድ ስለ ዝኾነ፣ ብዓቐን ኢና ኸይድና። ሕጂ ሓፈሻዊ ኣብቲ ኣመሰራርታ ናይቲ ሕርሻ እዚ ብማሕበር እዩ እስታይ ድኸውን ማለት እዩ። ኣብቲ ሕርሻ ሲ ከምዚ ልቓሕ ወይ ናይ መንግስቲ ዝኾነ ነገር ኣይተገብረናን ነዚ ሕርሻ እዚ ክንገብሮ ከለና። ከም ሓደ ዜጋ ኣብዚ ቦታ ንና እናበርክቶ ዘለና ማለት ኣብዚያ ቦታ ጥራይ ውሱን ኣይኮነን፣ ውሱን ኣይኮነን። ኣብ ኩሉ ቦታ ክንቀሳቀስ ዝክእል እዩ እቲ ፍርያት፣ ኣብ ሙሉእ ኤርትራ ክንቀሳቀስ ዝክእል እዩ። ዳርጋ ብዙሕ ዝበለ እዩ እቲ ገረብ እውን። ስለዚ ኣበርክቶናስ ብቀሊሉ ዝረኣይ ምስሉ ኣይስምዓንን እዩ፣ ናብ ኩሉ ስለ ዝዝርጋሕ ማለት እዩ። ብሓፈሽኡ ግን ጽቡቕ ኣበርክቶ ንገብር ኣለና ኢለ ይግምት ኣለኹ። ብምኽርን ምትብባዕን ምኩራት ሰብ ጀርዲን ኣራንሽን ምፍሓር ዒላን እቲ ዝጠመትዎ ቦታ ክለምዕ ከም ዝኽእል ኣረጋጊጾም። ማይ ምንጪ ሕርሻዊ ምዕባለ ብምዃኑን ብዘይ ማይ ዝኾነ ንጥፈታት ክካየዱ ከም ዘይክእሉን ብምእማን ሞያዊ መጽናዕቲ ማይ ኣካየዱ። ውሕስነት ማይ ኣረጋገጹ። ኣብቲ ርጉጽ ነትዒ ማይ ክሳብ 40 ሜትሮ ብሓገዝ ኳዕቲት መኪና ፍሒሮም። ማይ ምርካብ ሓደ ገጽ ስራሕ እዩ። ነቲ ማይ ምምጻይን ናብቲ ዝድለ ቦታ ምብጻሕን ድማ ካልእ ስራሕ ስለ ዝነበረ፣ ጉዳይ ኤሌክትሪክ ዘስዕብ ሕቶ ክምለሱ ነበሮም። ካብ ከተማ ናይ ኪሎ ሜተራት መስመር ኤሌክትሪክ ዘርግሑ። ንክኢላታት ኣምጺና ነዚ ቦታ ማይ ከም ዘለዎ ሓቢሮምና፣ ብድሕሪኡ ድሪል ኩዒትና ማለት እዩ። ቅድም ማይ ክህሉ ኣለዎ፣ እንድሕር ገለ ነገር ክተክል ኮንካሲ ናይ ማይ ውሕስነት ክህልወካ ኣለዎ። ድሕሪኡ ማይ እኹል ከም ዘሎ ምስ ነገሩና፣ ማይ ድሪል እውን ኣብዚ ኣምጺና 40 ሜትሮ ንታሕቲ ወሪድና ማለት እዩ። እቲ ማይ ኣብ ላዕሊ ኢና ረኺብናዮ፣ ግን ውሕስነት ኣብ ግዜ ሓጋይ ይነቅጽ ስለ ዝኾነ ዝሩባ ውሕስነት ምእንቲ ክህልዎ፣ ንታሕቲ ወሪድና 40 ሜትሮ ወሪድና ኢና እቲ ዒላ ጽሒርናዮ። ብድሕሪኡ ኤሌክትሪክ ኣይነበረን እዚ ከባቢ። ካብ ከተማ ኤሌክትሪክ ኣምጺና ናብዚ ዳርጋ 1 ኪሎ ሜትር ዝኸውን ኤሌክትሪክ ዘርጊሕናሉ ማለት እዩ። ኤሌክትሪክ ናብዚ ኣምጺና 380 ሓይሊ ዘለዎ ኣምጺና ኣብዚ ናይ ኤሌክትሪክ ፓምፕ ኣብዚ ጌርና ማለት እዩ። ብድሕሪኡ ማይ ከም ዘሎ ምስ ኣረጋገጽና ኣብዚ እውን ነታ ፓምፕ እውን ቸክ ገይሮማ ነታ ዒላ ማለት እዩ። ዋላ ሓንቲ ናይ ማይ ጸገም ከም ዘይብልና ምስ ነገሩና፣ ንዓኣ ድሰማማዓ ነታ ዒላ ድሰማማዓ ሞተር ኣምጺና። ከምዚ ዝረኣኻዮ ኣብዚ ላዕሊ ትሪኦ ዘለኻ እዚ ባስካ ከኣኒ፣ ባስካ ናይ ነብሲ ወከፈን 400 ፊስቶ ድሕዛ ክልተ ባስካ ሰሪሕና ማለት እዩ። መጀመርያ እዛ በዚ የማናይ ዘላ ቦታ ኢና ሰሪሕናያ። ነዚ ትሪኦ ዘለኻ ዓበይቲ ኣራንሺ ንሳ ቅድሚያ ስታገራቶ። ድሓር ከኣ እንዳስፋሕና እውን ስለ ዝኸድና ነታ ሓንቲ ሰሪሕናያ ማለት እዩ። ነዛ ዳሕረይቲ ትሪኣ ዘለኻ እዛ በዚ ስግር ዘላ። ዲበ ነብሸ ብዙሕ ኣና ደረስኮ ማዕነት ዋላ ምን እል ትሪኦ ህሌካ ብዙሕ ዳርስ ህሌኮ። ኣና ኣታ ለገየስኮ ዋዘ እንደገየስኮ ገለ ሽቀ ዋላ ሓበት ላይ ወደይነን ማዕነት። ምን እልስ ብዙሕ ኣነ ደረስኮ። ድራሰት ብዙሕ ኣነ ነሳእኮ ማዕነት። ምና ሰልፍ ላዕለ ዲቡ ኣስክ ኣከሩ ማዕነት ኣስክ ልፈርያ ትሪኦ ህሌካ። እንደ ብዙሕ ኣና በስ ኣታ ለገየስኮ ሀሲ ለካራዕና ለብየን ገለ ሽቀ ማዕነቱ። ዋላ ዓጀ እንደገየስኮ ዲቡ ገለ ሽቀ ጃርዲን ገሌደስ ብዙሕ ኣነ ላይ ወደ ህሌኮ ማዕነት። እታ ዝተዃዕተት ዒላን ዓቕሚ ማይን ምስ ኣረጋገጹ፣ ስራሕ ኣብ መኽዘን ማይ ሰገሩ። ብናይ 380 ኪሎዋት ጸዓት ትጭንጉዕ ሞተር ተኺሎም፣ መትረባ ግጢሞም፣ ናብተን ክልተ ባስካ ከዚኖም። በተን ክልተ ባስካ ድማ ሰፊሕ ቦታ ጀራዲን ፍረ ኣራንሺ ኣልሚዖም። ማሕበር ኣሎ፣ ናይቲ ኣሃና ናይ ተጋደልቲ ማሕበር ኣለና። ካብ ደሞዝና ንደበስ ተባሂለን ሲ 10 ናቕፋ ኣለዋ ድዋጻእ ማለት እዩ። ሕጂ እዚአን ብማሕበር እየን ዝተሓዛ። ሓደ ክስውኣና ከሎ ሲ 10,000 ይወሃቦ ማለት እዩ። ሕጂ እዚአን ኣብቲ ትካል ስለ ዝተሓዛዘን ሰልዲ እዚአን መበገሲና በዚአን ኢና ስታይ ንገብር ንሕና ሕጂ ነዘን ስታይ እዚአን። ኣታዊኡ ዋላ እዚ ጀሪን እዚ እውን ናብቲ ማሕበር ስለ ዝኾነ ብኸምኡ ኢና ኣብቲ ናይ ማተርያል ወይ ዝኾነ ሰልድስ ዝኾነ ሓገዝ ገለ መለ ኣይተገብረልናን። በብቑሩብ ኢና ነዚ ትሪኦ ዘለኻ ግራትሲ በብቑሩብ ኢና ክነስፍሖ ጀሚርና። ሕጂ ቅድም እዘን ቀዳሞት ትሪአን ዘለኻ ኣራንሺ፣ ንዐን ተኺልና፣ ነዚ ባስካ ሰሪሕና፣ ነዚአን ተኺልና፣ ደሓር እውን፣ ነቲ ኣብዚ ዳሕረዋይ ትሪኦ ዘለኻ ብላዕሊ ንዑ እውን እዚ ፍረ ምስ ሃበና። መጀመርያ ነዚ ቀጠልያ ብምርኣይና ናይ ብሓቂ ሕጉሳት ኢና ማለት እዩ። ኣብዚ ብምዳብና ከዓኒ ብጣዕሚ ሕጉሳት ኢና በዚ ዘሎ ስራሕ፣ ዘለና ኣበርክቶ ማለት እዩ። እዚ ክሳብ እዚ ፍረታት ዝበጽሕ፣ እዚ ለምለም ዝበጽሕ እዚ ብምስራሕና ብጣዕሚ ሕጉሳት። እወ፣ እንታይ ተመክሮ ቀሲምኩም ሕጂ ንስኻ በረኸት? ምስ ሕርሻ ዝነበረካ ድሕረ ባይታ እንታይ ይመስል? ብጣዕሚ ጽቡቕ። ማለትሲ ቅድሚ ሕጂ ኣይነበረንን። ኣፍልጦ ዋላ ሓንቲ ኣይነበረንን። ብዛዕባ ኣራንሺ ከመይ ጌርካ ትኹስኮስ፣ መዓስ ትፈሪ፣ ወይ ከዓ ከመይ ጌርካ ትዋሰብ፣ ከመይ ጌርካ ትኹስኮስ፣ ዋላ ሓንቲ ፍልጦ ኣይነበረንን። ሕጂ ግን ኣብዚ መጽየ ብጣዕሚ ናይ ብሓቂ ኣብዚ መጽየስ ብዙሕ፣ እንታይ በሃል ቀሲሞ ማለት እዩ። ልምዓት ሕርሻ ፍረታት ናይ ዓቕሊ ስራሕን ግዜ ዝበልዕን ወፍሪ እዩ። ካብ ፈልሲ ክሳብ ምህርቲ ገዚፍ ማል ጸዓትን ግዜን ይሓትት። ንዓመታት ዝቕጽል ናብየቱን ክንክን ይጠልብ። ህዉኽን ህንጡይን ብዓብዩ ውሕድ ማል ዝሓዘ ዘይወፍሩሉ መደብ ስራሕ ምዃኑ ናይቲ ሞያ ክኢላታት ይሕብሩ። እዛ ማሕበር እውን ነዚ ሓቅታት ሒዛ እያ ተበጊሳ። ክሳብ ምህርቲ ፍረታት ዝበጽሑ ግን ደው ኣይበሉን። ዝመልክዎ ጀርዲን ኣሕምልቲ እናልምዑ ክጸንሑ መዲቦም። ቅድም ነዚ ብዝጎላጉል ከብቲ ናይዘን ምግቢ ናይዘን ከብቲ ገርና ዘለና ኣብኡ እዚ ኣራንሺ ነዊሕ ዓመት ስለ ዝገብር ኣታዊታት ከይሃበ፣ ቀልጢፍካ ኣታዊ ክትረክብ ኣይትኽእልን ኢኻ። ሕጂ ቀዲምና ነዘን ኣራንሺ ክንተክል ተኾይና ወይ ሰን ነዳዲ ክሽፍናልና ተኾይነንሲ ኮሚደረ፣ ጉዕ፣ በርበረ ገለ ክንገብር ኣለና ኣብዘን ትርእየን ዘለኻ መላጣት ቦታ። ሕጂ ቅድም ብአን ጌርና ኢና ካብን ኣታዊ ንረክብ ወይ ካብተን ዝብለካ ዘለኹ ናይ ማሕበር ንረኽበን ናብዘን ኣራንሺ ወይ ኣብዚ ዝኾነ ምስታይ ወጻኢታት ንገብሮ ኣብኡ ከሎ ናብኡ ንመልሶ ማለት እዩ። ብድሕሪኡ ግን እዚ ኣራንሺ እዚ እዘን ቀዳሞት ዳርጋ ቅድሚ 3 ዓመት እየን ቁሩብ ፍርያት ጀሚረናና። እሰን ፍርያት እንዳሃባና ምስ ከዳ ግን እንታይ ጌርና ነቲ ኮሚደረ ኣራንሺ እዚ ባ ኮሚደረ ጉዕ በርበረ ንገብሮ ነበርና። ሕጂ እንታይ ኮይኑ እንዳገደፍናዮ ከድና ማለት እዩ። ናብቲ ዓበይቲ ገረባት ሂብና። ስለዚ እቲ ስርሑ ብዙሕ ከቢድ እዩ። ናይ ሕርሻ ነገር ንኩሉ ሰብ ንድፈልጦ ዝፈልጦ ማለት እዩ። ሕርሻ ስለ ዝረኣኻ ወይ እዚ ፍርያት እዚ ስለ ዝረኣና ሕጂ ንዑ ፍረ ሸጥካ ስታይ ትገብር ኣይኮነን። ካብቶም ንሕርሻ ገረብ ምቁር ፍረታት ዝጸልዉ ረቋሒታት ሓደ ኩነታት ኣየር እዩ። ምቹእ ክሊማ ኣብ ምህርቲ ዝህልዎ ግደ ወሳኒ ይገብሮም። መብዝሕትኡ እዋን ወይነ ደጋ ምቹእ ምዃኑ ይፍለጥ። ዛሕልን ቀዝሕን ኣብ ፍርያምነቱን ዕብየቱን የደናግዮ። ምቁር ገረብ ፍረታት ግቡእ ጉብዝናን ፍርያቱ ክዓብን እኹል ምስ ህልውናን ኣገባብ ምስታይ ማይን ተኣሳሲሩ ዓቢ ጥንቃቐ ይግበረሉ። ክትትልን ግቡእ ኣቕርቦት ማዕድንን ድኹዕን ወሳኒ ተራ ይሕዝ። ኣነ ብዙሕ መደባት ኣለኒ ክብለካ ከሎስ ከምዚ ዘለዎ እዚ ከምዚ ዓይነት ንኸተውፅእ ወይ ከዓ ንከምዚ ዓይነት ዝኾነ ጀሪን ክትገብር ኣብ ሃገር ኮንካ፣ ኣብዚ ሃገርካ ኮንካ ብዙሕ ነገራት ከም ትገብርሲ ብዙሕ ተማሂረ ኣለኹ ማለት እዩ። ማለትሲ ብዙሕ ነገራት ኣሎ ክብለካ ከለኹ ኣነ ኣብ ምስቲ እንታይ በሃል፣ ምስቲ ሕጂ ኣብ ከምዚ ጀሪናት ገለ መለ ተዋፊርናሉ ዘለና፣ ምስኡ ከዓ ብዙሕ ወሓይዛት እውን ኣሎ። ንዑ ዓጊትካ ድዩ፣ ንዑ እንታይ በሃል ጌርካ ድዩ፣ ከምዚ ዓይነት ኣልሚዕኻ፣ ዝኾነ ኣልሚዕኻስ ክትጥቀም ከም ዘለካስ ብዙሕ ትምህርቲ ወሲደ ኣለኹ። ብፍላይ ኣብዚ እዋን እዚ ምስቲ ሰላም ምምጻእ ኩሉ ሰብ ብሓደ ተጠሚሩ ብሰላም ብፍቅር ብሓድነት ይሰርሕ እንተኮይኑሲ ኤርትራ ብሓጺር ግዜ ናብ ዝማዕበለ ቦታ ክትበጽሕ ከም ትክእልሲ ሙሉ በሙሉ ተኣማመን። ማለት እንፍተካ እዩ ዘሎ። ኣብዚ ዘሎ መንእሰይ ናይ ስራሕ ፍላጎት ዘለዎ እዩ፣ ፍቅርን ሓድነትን ዘለዎ እዩ። ስለዚ ብሓባር ብሓደ ይብገስ እንተኮይኑሲ ብሓጺር ግዜ ለውጢ ክመጽእ ከም ዝክእልሲ ይኣምን። ብዙሓት ገረብ ፍሩታታት እኳ እንተሃለዉ፣ እቶም ውጽኢታውያን ኣግራብ ዝበሃሉ ግን ምቹእ ክሊማ ዝውንኑ፣ ኣብ ልክዕ ቦታ ዝተተኽሉ፣ እኹል ማይን ማዕድንን ዝረኽቡ፣ ብዓቢኡ ሓያል ክትትልን ናብዮትን ዝረኽቡ እዮም። ብደረጃ ፈልሲ ተሰጋጊሮምን ኣብ ቦታ ሕርሻ ተተኺሎም ዝዓብዩ ገረብ ፍረታታትን ዘየቋርጽ መስርሕን ስራሕን ይጠልቡ። ክትከል ዝምረጽ ገረብ ፍረታት ኣቐዲሙ ናይ ቦታ መጽናዕቲ ክካየድ ዝድልየሉ ምኽንያት፣ ቀረብ ማይ፣ ሕማማትን ናይ ባልዕ ሓሳኹን ኣብ ግምት ስለ ዘእተወ እዩ። ማይ፣ ከም ትብሎ ዘለኻ፣ ብደይ ማይ ዝኾነ ነገር ክትገብር ኣይትኽእልን ኢኻ። ንባዕሉ እዚ ሕጂ እዚ ማይ ንሕና ንጥቀሞ ዘለና ናይዚ ሩባ፣ እዛ ዲጋ ኣብዚ ላዕሊ ዘላ፣ እሳ ደህብተመቶ እዩ እዚ ሩባ እዚ ሕጂ ዝመጸና ዘሎ። ኣብኡ ዲጋ ናይ ቀደም ስለ ዘላ፣ እሳ ነቲ ማይ ብንዮ ዝመጽእ ውሕጅ ዓጊታ ዋላ ተደፊኑ ከሎ ትሕተ ባይታስ ማይ ኣለዎ ማለት እዩ። ስለዚ እሳ እንተ ደይትህሉ እዚኣ፣ ዋላ እዚ ማይ እዚ እውን ምወሓደና ማለት እዩ። ስለዚ ማይ ምዕቃብ ኩሉ ግዜ ህይወት ናይቲ መሬት እዩ። ናይ ሰብን ናይ መሬትን እዩ ማይ ማለት እዩ። ማይ ሕጂ ከም ትሪኦ ዘለኻ ዝጻድፍ እዩ፣ ብሓንሳእ ጽንቅቕ ኢሉ እንድሕር ከይዱ፣ ኣብዚ ማይ ዝኾነ ነገር ክጸንሓካ ኣይክእልን እዩ። እንድሕር ነቲ ማይ ድመጽእ ዘሎ በብቀስ ኢሉ እንድሕር ከይዱ፣ ኣብዚ ቁሩብ፣ ኣብዚ ቁሩብ እንዳዓገትካ እንድሕር ከይዱ ግን፣ ኩሉ ግዜ ማይ ህይወት ናይ ሰብ፣ ህይወት ናይ ኣትክልቲ፣ ናይ ጥሪት፣ ናይ ድኾነ ስለ ዝኾነ፣ ብደይ ማይ ክንነብር ስለ ዘይንኽእል፣ እዚ ትሪኦ ዘለኻ ቀጠልያ ኮይኑ ኣብ ዝተፈላለየ ከኣኒ ብማይ ስለ ዝኾነ ማይ ምዕቃብ ኣዝዩ ገዳሲ እዩ። ሕጂ ከምኡ ስለ ዝኾነ ንሕና ሕጂ ኣብዚ ትሪኦ ዘለኻ ሸናጥሮ በዚ ሕጂ ማይ ድኾነ ጭቕቕ ኢሉ ይከይድኒ። ካብቲ ላዕሊ ተሒዝና ማይ ዓቂብናዮ ኣለና እዚ። በዚ ሕጂ ማይ ፉፍ ኢሉ ውሕጅ ክኸይድ ኣይክእልን እዩ። ኣብዚ ክትወጽእ ከለኻ ትሪኦ ኢኻ እቲ ዓጊትናዮ ኣለና። እተን ማይ ሕጂ እዘን ማይ ክወቕዓና ዝቐነያ ኣብኣ እየን ቀንበይ በይለን ቀንየን ማለት እዩ። ስለዚ ንሕና በደለና ዓቕሚ ዋላ ጋቤና ይሃልወና እምበር፣ ነዚ ማይ በዚ ሽንጥሮ ድመጸና ነርግኦ ኣለና። ምኽንያቱ ረጊኡ እሱ ነቲ ከባቢና ከርግእ፣ ኣብኡ ነቲ ድመጽእ ድኹዕን ነቲ ድመጽእ ማይን ኣብኡ ረጊኡ ክኸይድ ምእንቲ፣ ነዚ ሽንጥሮ እዚ ካብዚ ጫፍ ኣትሒዝና ስጋብ ላዕሊ ብምሉኡ ነዲቕናዮ ኢና ዘለና ማለት። እቲ ማይ ሕጂ ውሕጅ በዚ ወሪዱ ይፈልጥ። መጀመርታ ክንመጽእ ከለና ውሕጅ በዚ ገይሩ ነዚ ጎልጎል ይመልኦ ነይሩ። ሕጂ ግን ምስ ዓቀብናዮ እቲ ማይ በዚ ውሕጅ ዝበሃል ኣይመጽእን እዩ። መብዝሕትኡ እዋን ሕርሻዊ ንጥፈታት ጀራዲን፣ ብፍላይ ከኣ ምልማዕ ገረብ ፍረታት፣ ካብ ንኡስ ዓቕሚ ክሰፍሕ ይረኣይ። ካብቶም ነቲ ሕርሻዊ ንጥፈታት ብቐጥታ ዝጸልዉ ረቋሒታት መሳለጥያ፣ መኽዘን፣ መጓዓዝያን ዕዳጋን እዮም። ምዕባይን ምስፋሕን ምህርቲ ኣብ ቁጠባዊ ዕብየት ዓቢ ግደ ኣለዎም። ብዝሒ ቀረብ ርትዓዊ ዕዳጋ ክህልዎ ይድርኽ። ሕርሻ ገረብ ፍረታት ብዝርከብ መኽሰባት ህይወትን ዓይነትን መነባብሮ ዜጋታት ክቕይር ይኽእል። ማሕበር ኣፍረይቲ ፍረታት ጊንዳዕ ናብ ዕዳጋ ከቕርብ ጀሚሩ ኣሎ። እወ፣ ሕጂ ኣብቲ ናይ እንስሳ፣ እተን ናይ እንስሳስ ብውሑድ ኢና ከማን ጀሚርና። ኣብዚ ከባቢ ገለ ገለ ሓረስቶት እዘን ናይ ሱዳን ከምጽወን ምስ ጀመሩ፣ ብአን ኢና ብክልተ ላም ኢና ቅድም ጀሚርና። ቅድም ነዚ ኣብዚ ንድኹዒ ዋላ ጣል ገለ ድኹዒ ኮናና ገለ ኢልና ንድኹዒ ንኣገልግሎት ነዚ ሕርሻ ኮነና ኢልና እንደገና እውን እስከ ደይ ንፍትነን እንድሕር ጽሩያት ኮይነን ተባሂሉ ክልተ ላም ቅድም ጀሚርና። ብድሕሪኡ ነተን ሓ እንዳወሰኽናለን እተን ናይ ሱዳን ቀያሕቲ ዓይነት ነይረን ከምዘን ሓልፋ ዝብልወን እንዳወሰኽናለን ከይድና። ሕጂ እሰን እውን ውጽኢታዊ ይኮናን ኣብቲ ጻባ ከምቲ ዝበሉና እቶም ደምጽወን እውን ውጽኢታዊ ኮይነን ኣይረኸብናየንን። ደሓር ግን ከምዘን ጓምስ ክንገብር ጀሚርና ማለት እዩ። ሕጂ እሰን እውን ደሓን እየን ማለትሲ ነዚ ጀርዲን ሕጂ፣ ስጋዕ እዚ ዓመት ተጸቢኻ፣ ኣብ ክንዲ ገለ ንዕኡ ድኸውን ናይ ነዳዲኡ ክሽፍን ስታይሲ፣ ሕጂ ተንሓ በቲ ናይተን ከብቲ ኢና ቆቁሩብ ከማን ስጋዕ ዝራንሺ ኣብ ዓመቱ ፍረ ድህበካሲ ብአን ኢና እስታይ ንገብር። ሕጂ ቁሩብ ናብዛ ዓዲ ነተን ደፍረናየን ናብዛ ዓዲ እስታይ ንገብር። ቁሩብ ግን ሕጂ ናብ ሸቃጦ ማለት ሕጂ እንታይ ኢና ንገብር፣ ንሓደ ሰብ ጥርንፍ ኣቢልና ነተን ጻባ ንህቦ ማለት እዩ። ሕጂ እቲ ሓሳብና እንታይ እዩ? ነቲ ብቲ ከባቢና ዘሎ ህዝቢ ሲ በቲ ሕሱር ንሕና ንሸጦ ክረክብ ከሎ ኣብ ከባቢኻ ጽቡቕ እዩ ነቲ ህዝቢ ጸባ ክሸጠሉ ከለኻ። ግን ንሕና መሸጢ ቦታ ስለ ዘይብልና ኣብዚ ዓዲ ሓደ ካብቲ ክዕንቅፈና ድኽእል ከማን ከምኡ እዩ። ኣብ ክንዲ ሸቃጦ ኣብ መንጎኻ ወይ እቲ ህዝቢ ኣብ መንጎ ሸቃጦን ኣብ መንጎኻ ክንዲ ኮይኑ ድህሰ ቀጥታ ካብተን ደፍረናየን ንሕና ሕጂ ኣብዛ ከተማ ሓንቲ ቦታ እንተትወሃበና እተን ጸባ ናብኣ ንወስደን እሞ ብድሕሪኡ ነቲ ህዝቢ ከዓኒ ዋላ ብሕሱር ሸጥካሉ ትዓግብ። እንተ ደኣ ንስኻ ንሸቃጣይ ትሸጠን ኮንካ ግን እቲ ሸቃጣይ ደዋጽኦ እዩ ዝገብር። ስለዚ ናብኡ ኢና ንሸጦ። ግን ናይ መሸጢ ቦታ ዋላ ንጸባ ኮነ ዋላ ነዚ ራንሺ የብልናን። ሸቃጦ እዮም በቃ ዝወስድዎ። እሳቶም ከዓ ነቲ ህዝቢ ደዋጾም ገይሮም እዮም ይሸጥሉ። ሕጂ ነዚ ዓቕሚ የብሉን እቲ ህዝቢ ኣብ ጊንዳዕ ኣይወስዶን እዩ ነዚ ራንሺ። ነስመራ ኢና ንሰዶ። ኣብ ኣስመራ ከዓኒ ኣብ ኢድ ሸቃጦ ኢና ንረክቦ ማለት እዩ። ኣብኡ ቦታ ተድወሃበና ግን ኣብኣ ኮይንና ነቲ ህዝቢ ብትሑት ተዓግብ ማለት እዩ። ንስኻ እንድሕር ነቲ ህዝቢ ኢልካ ስታይ ጌርካ ሲ ነቲ ህዝቢ ብርትዓዊ ጌርካ ክትሸጠሉ ትኽእል። ግን ካባኻ እቲ ሸቃጣይ ከዓኒ ነቲ ህዝቢ ተቐቢሉ ብዝበሎ እንድሕር ደብሎም ኮይኑስ ኩሉ ግዜ እቲ ናይ ዕዳጋ ኣይረኸብናሉን ማለት እዩ። ናይ ጸባ ኮነ ናይ ገለ እምበር ስጋብ 10 ኮና ሓደ ሕለባ ንምሕላብ ዝቐረባ ሓሲ ኣለዋና እኹላት ማለት እዩ። ከምኡ እውን ዳሕራይ እንዳስፋሕናየን ወይ ዓይነተን እንዳቀያየርና ቁሩብ ካብ ዘለዎ ክነስፍሐን እውን ንሓስብ። ምኽንያቱ ውፅኢታዊ እንተን ከብቲ ዕለታዊ እቶት ስለ ዘለዎ ንሳተን መዓልታዊ ሲ ጸባ ይህባኻ ሳተን። ሕጂ ኣብቲ ዓይነተን ቁሩብ እንዳቀያየርካ ብፍላይ ጥዑያት ዓይነት እንዳምጻኻ ክትገብረን ከለኻ ሳተን ውፅኢታዊ እንተንሓ። ኣራንሺ ዓመት ተጸቢኻ እዩ ፍረ ድህበካ። እሰን ግን ዕለታዊ ኣታዊታት ስለ ዘለወን ነቲ ኤሌክትሪክ ናይ ኣራንሺ ተጥፍኦ ኣብ ካልእ ተጥፍኦ እሳተን ክሕግዛኻ ክእላ ማለት እዩ። ሓቆ ሸይቀይካ ደይ ትበጽሖ ኣለብካኒ። በስ ትበገስ ኣለገልካ። ሓቆ በገስካ እቲ ኩሉ ትበጽሕ። እሊ ሸባብ እሊ የነ ሓቆ በገሳ ሲ ኣታ ሙራድ ግል ብጻሕ ቀድርቱ። ሽቀል ሓቆ ዋሰረካ ወላ ሓበት ለከራዓካ ለቡኒ። ብትሽቀጥ ቀድር። ሓቆ ሸቀይካ የነ እሊ ኩሉ ትርኤ ቀድር ማዕነቼ ትብለና። እዋ። ኣዘ ምን ሰልፍ በስ ሓቆ ላይ ወደይካሲ ግልብ ጻሕቱ እንደ ቤልካ ሓቆ ትበገስካ ላዝም እንተ ትበጽሕ ማዕነቱ። ላዝም። ኣነ ብላ ነብላና ቸርኣይ። ነዚ ጎቦ ትሪኦ ዘለኻ ቆጥቋጥ ዘለዎ ሲ ንዑ ልክዕ ከምዚ ቀጠልያ ክንገብሮ እዩ እቲ ሓሳብና። ብምሉእ ሲ ነዚ ትሪኦ ዘለኻ ትሕቲ እዚ ጽርግያ ዘበለ ቆጥቋጥ ተገይርዎ ዘሎ ሲ ንምሉኡ ብጀካ ነዘን ጥሪት ትኸውን ንእሽተይ ጎልጎል ኣብዚኣ ሓንቲ መጋሃጫ ገዲፍናስ ብምሉኡ ኣራንሺ ጌርና ክነልምዖ። እቲ ምልማዕ ከዓኒ ከምዚ ኣቐዲመ ዝበልኩኻ ንሕና ንዕግበት ወይ ከዓኒ ነቲ ሃገር ኣበርክቶ እንተደይ ኮይኑ ዋላ ሓንቲ ካልእ እስታይ ዘለዎ ኣይኮነን። ካብዚ ረኺብና ክንህብትም እቲ ማሕበር ወይ እቲ ትካል ኣይኮነን እስታይ። ግን ንሕና ከም ኣካይዳ ከምቲ ክብለካ ዝጸናሕኹ ካብዚ ዝረብሕ ሰብ፣ ካብዚ ሕርሻ እዚ ዝረብሕ ብውልቀ ኹን ብስታይ ዋላ ሓንቲ የለን። ጥራይ ከም ትሪኦ ዘለኻ እቲ ህዝቢ ሲ እስኻ ከም ሰብ ወይ ከም ማሕበር፣ ከም ትካል ሲ እንታይ ኣበርክቶ ንገብር ተባሂሉ እዩ እዚ ሕጂ ከምኡ ጌርና ዘለና። ሕጂ ካብዚ ትሪኦ ዘለኻ ካብ በብዓመቱ ድሮ ፍረ ክህበና ጀሚሩ ስለ ዘሎ ሕጂ በብዓመቱ እንዳስፋሕናዮ ናብቲ ደይለምዐ ቦታ እዘን ጎዳጉዲ ሕጂ ኩዒትናየን ዘለና ንዐን ለዘበን እውን ክነብለና መሊስና ከዓ እንደገና ካልእ ቦታ ክፋት ዘለና ከዓ እንዳገበርና ክንከይድ ኢና። ግን ሕጂ እንዳሰፍሐ እውን ስለ ዝኸይድ ዘሎ ባስ ካብቲ ላዕሊ እውን ክንተክል ስለ ንብል ዘለና ኣብቲ ወጻኢታት ሕጂ ቁሩብ ሓደ ሓደ ግዜ ሓገዝ እውን ትደልየሉ ነገር ሲ ኣሎ ማለት እዩ። ምኽንያቱ ንሕና እዚ ንገብሮ ዘለና እዚ ሲ ናይቲ ህዝቢ ወይ ናይቲ ንኡስ ዞባ እስታይ ማለት እዩ። ስለዚ ዞባ ድዩ ዋላ እቲ ንኡስ ዞባ ምድግጋፍ ክገብረልና እንድሕር ዝኽእል ወይ ንቐጻሊ ኣብ ዝተፈላለየ ሲ ክነስፍሖ ኢና ንሓስብ ዘለና ንሕና እቲ ጀርዲን ወይ ከዓ እቲ ዓበይቲ ኣግራባት ንብሎ ዘለና።